ካብ ወንጌል ዮሃንስ ሻድሻይ ምዕራፍ ካብ ፍቕዲ 22 ክሳብ 30 ንፅባሒቱ እቶም ኣብ ስግር ባሕሪ ደው ኢሎም ዝነበሩ ህዝቢ ብዘይካ ሓንቲ ጃልባ ካልእ ኣብኡ ከም ዘይነበረት ደቀ መዛሙርቱ ጥራይ ንበይኖም ከም ዝኸዱ እምበር ኢየሱስ ምስ ደቀ መዛሙርቱ ናብታ ጃልባ ከም ዘይደየበ ረአዩ። እንተኾነ ካልኦት ጀላቡ ካብ ጥብርያዶስ ናብ ጥቓታ ጐይታ ዝባረኾ እንጌራ ዝበልዑላ ቦታ መጻ። ሽዑቶም ህዝቢ ኢየሱስ ኮነ ወይ ደቀ መዛሙርቱ ኣብኡ ከምዘየለዉ ምስ ረአዩ ምስ ፈለጡ ናብተን ጀላቡ ደይቦም ንኢየሱስ ከናዲይዎ ናብ ቅፍርናሆም መጹ። ኣብ ስግር ባሕሪ ምስ ረኸብዎ ኸዓ መምህር መዓዝ ደኣ ናብዚ መጺእካ በልዎ። ኢየሱስ ድማ ከምዚ ኢሉ መለሰሎም፣ እተናድዩኒ ዘለኹም እንጌራ በሊዕኩም ስለ ዝጸገብኩም ኢኹም እምበር በቲ ዝርአኹምዎ ትእምርቲ ከም ዘይኮነ ብሓቂ ብሓቂ እብለኩም ኣለኹ። እምበኣር ምእንቲ ሓላፊ ምግቢ ዘይኮነስ ምእንቲ እቲ ወዲ ሰብ ዝህበኩም ንዘለዓለማዊ ህይወት ዝነብር ምግቢ ጸዓሩ። ምክንያቱ እዚ ሓቂ ከም ዝኾነ እግዚኣብሔር ኣብ ብማሕተሙ መስኪሩሉ እዩ። ስለዚ ፍቓድ ኣምላክ ክንመልእሲ እንታይ ንግበር በልዎ። ኢየሱስ ከዓ ፍቓድ ኣምላኽ በቲ ንሶ ዝለኣኾ ክትኣምኑ እዩ በሎም። ሽዑ ንሳቶም ርኢና ኽንኣምነካስ እንታይ ትእምርቲ ትገብር? እቲ እትገብሮ ኸ እንታይ እዩ? ሎሚ ከም ኣቆጻጽራ ሃገርና ዕለት 3 ግንቦት እዩ። ኣብ ነፍሲ ወከፍ ወርሒ ዕለት 3 ከዓ በዓታ ማርያም ኢና ንዝክር። እዚ በዓል እዚ ዘዘኻኽረና እኖና ድንግል ማርያም ንእግዚኣብሔር ዝተወፈየትሉ ኩነትን መዓልትን የዘኻኽረና። እያቄምን ሃናን ኣብ እርግናኦም ብመብፅዓ ንኖና እግዝእትነ ማርያም ከም ዝወለዱ መብፅዓኦም ክፍፅሙ ከዓ ፍሪሃ እግዚኣብሔር ስለ ዝነበሮም ንኖና እግዝእትነ ማርያም ናብ ቤተ መቅደስ ከም ዘቕረብዋ ትውፊት ይነግረና። ዳዊት ኣብ መዝሙሩ በቲ ኩሉ ዝገበረለይ ንእግዚኣብሔር እንታይ ሞሳ ክመልሰሉ እናበለ ንርእሱ ይሓትት። እያቄምን ሃናን ከዓ በቲ እግዚኣብሔር ዝገበረሎም ውላድ ስለ ዝሃቦም ዓብዪ ጸጋ ስለ ዘበርከተሎም ሓረርታኦም ስለ ዝፈጸመሎም ንእግዚኣብሔር ከመስግንዎ መብፅዓኦም ክሕሉ ስለ ዝደለዩ ንኖና ድንግል ማርያም ብሕፃንነታ ናብ ቤተ መቅደስ ወሰድዋ። እቲ ኣብ ስብከት ዝሰማዕናዮ ቃል ዘዘኻኽረና እውን እዚ እዩ ነይሩ። መባኣይ ሒዜ ናባኻ እቐርብ እናበለ ዳዊት ዝዛረቦ ቃል የዘኻኽረና። ንና ድንግል ማርያም
ናይ ወለዳ ሃረርታ ተቀቢላ ፈሪያ እግዚአብሔር ብትሕትና ብንጽሕና ኣብ ቤተ መቕደስ ዓቤት እግዚአብሔር ከዓ ብትሕትናኣ ተማረኸ። እዚኣ መዕረፊተይ ክትከውን እያ ኢሉ ከዓ ሓርያ ይብለና። ኖና ድንግል ማርያም ነቲ ዝተዋህባ ሕድሪ ብተወፋይነት ዝተቐበለቶ ሕድሪ ክሳብ መወዳእታ ፈፀመቶ። ህዝበ ክርስቲያን ንማርያም ዘለና ክብርን ፍቕርን ፍሉይ እዩ። እኖ መድሓኒናን እኖናን ስለ ዝኾነት ከዓ ብመንፈሳውነታ ኣባና ክሓድር ብቅድስናኣ ብእምነታ ብተኣዝዞኣ ንዓኣ ክንመስል ብዙሕ ፃዕሪ ንገብር። ኖና ድንግል ማርያም ገብርኤል መልኣኽ ናይ እግዚኣብሔር መልእኽቲ ሒዙላ ምስ መፀ ብስራት ምስ ኣበሰራ እነኹ ኣነ ባርያ እግዚኣብሔር እየ በለት። ካብ ሕፃንነታ ጀሚራ ፍቓድ ኣምላኽ ክትፍፅም መብፅዓ ስለ ዝኣተወት እዩ። ቃል እግዚኣብሔር ክፍፅም እቲ እግዚኣብሔር ካባይ ዝደልዮ ነገር ኩሉ ክገብር ድልውቲ እየ በለት። መብፅዓ ኩልና ከም ንፈልጦ ክቡር እዩ፣ ቀያዲ እዩ። ከዓ ኣብ ቅድሚ እግዚኣብሔር ተኣማኒት ኮይና ክሳብ መወዳእታ ህይወታ ከዓ ፈፀመቶ። ሎሚ እውን ንዓና ተመሓላልፈልና መልእኽቲ ኣሎ። ብእምነትና ግቡዛት ከይንኸውን ክሕደትን ጥልመትን ከይንፍፅም ወይ ከይንዘውትር ትዕድመና። ከምቲ ቅዱስ ጳውሎስ ዝብሎ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ኣቕርብዎ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ዝብል ቃል ሎሚ እውን ንዓና ንሳደግመልና። እኖና ቅዱስ ቤተ ክርስቲያን ንኖና ድንግል ማርያም በዚ ወርሒ እዚ ከነኽብራን ክንውድሳን ተተሓሳስበልና። ኣብዚ ወርሒ እዚ ብኣማላድነታ ናብ ኣምላኽ ምሕረት ከተማልደልና። ብምኽንያት መቕዘፍቲ ኮሮና ቫይረስ ኣብ ፀበባን ኣብ ዓብዪ ፀገምን ዝርከቡ ማሕበረሰብና ወይ ማሕበረሰብ ዓለም ከተፀናንዕን ረሃዋን ጥዕናን ከተውርደልና ሎሚ ብፍላይ እንልምና ግዜ እዩ። ምስኣ እውን ንፀሎት እንሓብረሉ እዋን እዩ። ቅዱስ ጳውሎስ ኣብ መልእኽቲ ናይ ኤፌሶን ከም ዝብለና ንፀሎት ንቕሑ ይብል። እኖና ድንግል ማርያም ኣብ ቤተ መቕደስ ኣብ ፀሎት እያ ህፀሚዳ ዝነበረት ካብ ሕፃንነታ ክሳብ እትዓቢ ኣብ ፀሎት ተፀሚዳ እንከላ እያ ከዓ እቲ ብስራት ናይ ገብርኤል ዝተቐበለት። ኩልና ንፀሎት ክንተግህ ከም ዘለና ንእግዚኣብሔር ክንልምኖ ከም ዝግባአና ቃሉ ክንሰምዕ ከም ዘሎና እኖና ድንግል ማርያም ተስተምህረናን ተዘኻኽረናን ኣላ። እግዚኣብሔር ዝሃባ ዓብዪ ሓላፍነትን ዓብዪ ክእለትን ስለ ዘለዋ ከዓ ንሕና ህዝቢ ክርስቲያን ፍቕሪ ኣምላኽ ተስተምህረናን ነንሕድሕድና ንኽንፋቐር ክትሕግዘናን ኩሉ ግዜ ክንልምና ይግባእ። ኣብ ውዳሴ ማርያም ከም እንረኽቦ ኦ ምልእተ ጸጋ ካብ ኩሎም ቅዱሳን ብዝበለፀ ክትልምንልና ብቕዕቲ ኮንኪ ዝተረኸብኪ ንስኺ ኢኺ።
نسخي كاب لك أنا بأباسات تعبي كاب نبيات وين بزعازة ذات خبري كاب ناي قرما سرافيرن كربيالين زبالت قرما رأيي تعدلكي نسخي بحاكي ناي عاليتنا تمكحتن لنفساتنا زخون هيوت أم مالادتن إخي أبتنعت هاي مانتن أبتنعتو أمنتن كسنعنا سجار حراهيون محرتون من تخزق قوانا بتي بزوح محرتو حتياتنا خدم سسلنا دي يسوس كريستوس قويتانا مدحانينا لمنلنا نبلا أمين.